ورحنا حاسيق لتشحن عصر جعتن سوا عبس انبلي أكايدان يرى بمخنيات ممسات سوان مجمر حقراو أقلقلوتن استخايده مبال 25 عمت انبل براو يبيلو التأساسيرو استفالي مدبات أبي إيري تيفي ككايد ورحيو أبي سعبت حستو مدبناون أولاد قدامي زوريا حقراو أقلقلوت مستكبر بعال التأساسيرم استفالي مدبات سريعم انبلهم نيرم وكلتي أقلقلوت زينا زوا مأكل تغاتت لهم نيرم ما أخالفكم እትኳ ትማል ዝሓለፈ መሪር ቃልሲ ንናጽነት መምጻእ ዝተኸፍለ ክቡር ህይወት ብኣሽሓት ዝቝጸሩ መንእሰያት ዋጋ ሓቲት እዩ ክንድቲ ዝሓተ ዋጋ ድማ ድሕሪ ነዊሕ ቃልሲ ናጽነትና ክንጭብጥ ክኢልና ኢና ቃልሲ ዝወለዶ ፍቕሪ ሃገር ከምኡ ኢሉ ክቕጽል ድማ መንግስቲ ኤርትራ ነታ ብሰንኪ ኩናት ዓንያ ቁጠባ አንቆልቂላ ዝጸንሐት ሃገር ዝሃንጽ መንእሰይ ኣብ መኾስካስ ኣሃዲሉ ተበጊሱ መንግስቲ ኣብ ከርሲ መሬት ሃገርና ዝርከብ ዘይተበርበረ ዕቑር ሃብትን ጸላእ ዘዕነዎ ትሕተ ቐርጺ ናብ ዝነበሮ ንምምላስ ኣብ 1994 ሃገራዊ ኣገልግሎት ብኣዋጅ መልክዕ ሓንጺጹ ከም ዘበገሰ ዝዝከር እዩ ናይ ሽዑ መንእሰያት ናይ ሎሚ ኣውረስቲ ሕድሪ ኣባላት ቀዳማይ ዙርያ ሃገራዊ ኣገልግሎት ድማ ሕድሪ ጀጋኑ ሰማዕታት ኤርትራን ሓርበኛታት ህልዋት ተጋደልቲ ዘሰከምዎም ሓላፍነት بمول دليت كتغورو كم زنقلو ناي زحلف 25 عامታት حقኛ ተዘክሮ እዩ ነዚ ኩሉ ክኸውን ድማ እቲ ዘይበታተኽ ልዑል ናይ ምትግባር ጸኒሕ ወነን ባህልን ኤርትራዊ ዜጋ ዝውንን ውልዶ መንእሰይ ካብ ኤርትራዊት ኣደ ዝመንጨወ ትብዓት ኒሕ ሓቦ ሰኒዑ ዝዓበየ እዩ ኣብ ዝሓለፈ ዓመታት ድማ ኣብ ምህናፅን ምኹሓልን ዝሃገር መኸተ ኣንጻር ልዕላውነት ዝነቐለ ወራር ኣፍሺሉ ድሮ ኣብ ትስፉ ናይ ሰላም መድረኽ ንርከብ ብዙሕ ዘኽርዕ ዓበይቲ ልምዓታዊ መዳላት ድማ ተዓሚሞም እዮም ምንጭ ናይቲ ብስነ ምግባርን ክብርታትን ዝተመልመለ ኤርትራዊ መንእሰይ ድማ ገድሊ ዝወለዶ ዝበረኸ ፍናን ኣብ ምፍጻም ኩሉ ዓይነት ሃገራዊ መደባት ድማ ንቐል ተግብር ዝብል መምርሒ ዘድልዮ ምዃኑ እዩ ወርሕና ዓሰ ጸንበል ብራዊ የቤል መምስራት መደበር ታዕሊም ሳዋ ዝተኻየደሉ ዓብናይ ዝኽሪ ቅነ ከም ዝነበረ ኣብቲ ዕለት ብመራኸቢ ብዙሓን ዕለታዊ ዝርዝራዊ ሓበሬታ ክቐርብ ቅኒ እዩ ነዚ ክቡር ናይ ዝኽሪ መደብ ዘይሕለል ፍሉይ መደብ ድማ ኣብ ማዓስከር ሳዋ ተረኺቦም ጽንብል ብራዊ የቤል ንምብዓል ዝተሳተፉ ኣባላት ቀዳማይ ዙርያ ኣብ ከተማ ኣስመራ ተመሳሳሊ ጽንብል ክካይዱ ምዃኖም ኣብ መደበር ታዕሊም ቃል ተኣታትዮም ተፋንዮም እቶም ብዙር ቅጭን ዝፍለጡ ድልድል መላግቦ ሰብሰውራን ሳዋን ኣባላት ቀዳማይ ዙርያ ሃገራዊ ኣገልግሎት ባዕሎም ዝመዘዝዋ ኮሚቴ ግቡእ ስርሓ ኣብ ከተማ ኣስመራ ከተሳላስል ድሕሪ ምጽናሕ ቀዳም 14 መስከረም ኣብ ሰዓታት ቅድሚ ቀትሪ ካብ ሜዳ ባሕቲ መስከረም ዝተበገሱ ኣስታት 500 ዝኾኑ ኣባላት ቀዳማይ ዙርያ ናብ ፓርክ ሰማዕታት ንምብጻሕ ክብገሱ እንከለዉ ኣብቲ ዕለት ተመሳሳሊ ጉዕዞ ዝነበሮም ኣባላት ክፍለ ሰራዊት 61 ነበር ተጋደልቲ ናብ ግንባር ደቀ ምሓረይ ነይሩ እዚ ድማ ነቲ ዘይነጽፍ ኤርትራዊ ሓድነት ዝሕላገቱ ብቐሊል ክትግንዘብ የኽእለካ እቶም ኣባላት ቀዳማይ ዙርያ ሃገራዊ ኣገልግሎት ነቲ ዕለት ከም ሓውን ሓፍትን ንነዊሕ ዓመታት ተፈላለዮም ዝጸንሑ ሰናይ ሕውነቶም ፍቕሮም ተዘክሮም ከም ካብ ሓንቲ ስድራ ዝተወልዱ ገጽ ንገጽ ከይተረኣዩ ጸኒሖም ዝራኸቡ
ሰላም ንክትበሃል ድማ ተረኻ ዘይትጽበየሉ ናፍቆት ተርባጽ ሰናይ ቅዱስ ቅኒ ወዲ ዝርኩሜ ክትብል ዘደናድን ጋሕጋሕ ንጎይ ነይሩ ናብቲ ናይ ክብሪ ቦታ ተባሂሉ ዝተሓዘየ ቦታ ፓርክ ሰማዕታት ድሕር ምብጻሕ በኣለይቶም ዝተዋህቦም መምርሒ ድሕር ምስማዕ ኣብቲ ብኣግራብን ልሙዕ ሳዕሪ ቀጠልያ ዝተሸፈነ ድማ ኣፍራዞምን ባዴሎምን ኣብ መንኩቦም ድሕሪ ምስቃል ሰማዕታትና ኣብ ልብና ሰፍሮም ብዝብል ዝተዋህቦም ዕዮ ኣሰላሲሎም ናብቲ ናይ ዝኽሪ ቦታ ተኣኻኸቡ ሽመይ ዮርዳኖስ ኣበበ በሃል ኣባል ቀዳማይ ዙርያ ሃገራዊ ኣገልግሎት ኣነን በዓል ቤተይን ባሕንሳ ኦሪድና ሕጂ ድማ ነቲ ዝኽሪ ንምዝካር ኣብ መበል 25 ብራዊ እየቤሉን ሰዋወሪድና ነርና ሕጂ ድማ ዛላ ንምዝላይን ንምኽስካስን ናብ ዝመጺና ኣለና ኣብ ጎኒ መንግስትናን ህዝብናን ድማ ደውኢልና ተዘኾነ ዝተዋህበና ስራሕ ክድዓመም ከዓ ተስፋ ገብር መጀመርያ ነቲ ብራዊ እየቤል እንዲና ተበጊስና ብድሕሪኡ ድማ ትፍሉይ ደብሎ ድማ ኣብ ፓርክ ሰማዕታት መጺና እዚ ፍሉይ ስራሕ ንሰርሖ ዘለና ሕጂ ንሕና ጀመርቲ እንዲና ብድሕሪኡ ድማ እቶም በቃ ዝኽረ ነቶም ሰማዕታት ከዓ ኣብ ሰማዕታትና ድማ ማለት ከኦስኑ ነቶም ነትናታቶም ዝኽሪ ድማ ነተኣሰሮም ክንስዕብ ንሕና ጥራሕ ዘይኮነ ድማ ደቅና ካልኦቶም ከማና ካቶም ድሕሪና ደለዉ ዙራት ከማና ንኽስዕቦ ከዓ ተስፋ ገብር መይ አንጎሶም ዘርአ ሃይማኖት ትበሃል ኣባል ቀዳማይ ዙርያ ሕጂ ድማ ማእኸል ስልጠና ተመዲበ ሰርሕ ኣለኹ ሎም መዓልቲ ንዝኽሪ 25 ዓመት ኢዮቤልዩ ምምስራት ሳዋ ምጅማር ቀዳማይ ዙርያ ኣብዚ ናይ ፓርክ ሰማዕታት ወፊርና ንሰዋዕትና እቶም ምሳና ወፊሮም ዘየለዉ ምሳና ቀዳማይ ዙርያ ይኹን ወላ ካልኦት ዙርያታት ንዕኦም መሲልና ሶሙን ኩሉ ግዜ ምሳና ከም ዘለዉ ኣብዚ ብሓባር መንፈስ ይሳተፉ ከም ዘለዉ ንረጋግጽ ነዚ ኣብዚ ዘሎ ፈልስታት ምኽስኳስ ይኹን ዝጎደሎ ንምምላእ ምዝላይ ሎም መዓልቲ ብሓባር ተጠርኒፍና ካብ ሰዓት 6 ተበጊስና ካብ ባሕቲ መስካረም ኣብ ፓርክ ሰማዕታት ንርከብ ኣለና እዚ ድማ እንታይ እዩ ዘርኢ ዘሎ ንሕና ሓደ ምዃንና ሓደ ኮይና ድማ ከምቲ ዝጀመርናዮ ክሳብ ሕጂ እውን ኣብኡ ከም ዘለና ንምርግጋጽ ስለዚ ከምቲ ዘርአዮ ኣበርክቶ ኣብ ሃገር ሙሓስ ሕጂ እውን ኣብ ዳግመ ህንፃ ሃገር ይኹን ኣብ ካልእ ዝሕተት ዝኾነ ነገራት ህልው ምዃኑ ንምርግጋጽ እዚ ናይ ሎም መዓልቲ ተሰሊፍና ፓርክ ሰማዕታት መጺና ዘለና ማለት እዩ ወይኑ ሓወልቲ ርዝነትናትነት ዓሚቕ ትርጉም ክብሪ ኻስ ርዝነትናትነት ዓሚቕ ትርጉም ክብሪ ኻስ ይዝክር ጽንዓት ካሎ ብጅግንነት ዝመከትካ ፈላማ መራሒ መደብ ናይቲ ዝተኻየደ ዝኽሪ መንእሰይ ጀማል ሳልሕ ንተሳተፍቲ እንኳዕ ደሓን መጻኩም ድሕሪ ምባል ብዝኽሪ ሰማዕታት ነቲ መደብ ከፊትዎም ስዒቦም ገዳዮም ድምፃውያን ሙሴ ሓድሽ ኣማንኤል ሞሞና ኢያሱ ተስፋውነይ ካልኦትን ስነ ጥበባውያን ብዘቕርብዎ ንዝኽሪ ሰማዕታት ዝውክል ዜማታት ሓደ ብሓደ ኣቕሪቦም ተሳተፍቲ ኣብቲ ዕለት ዝቐረበ ንጀጋኑ ሰማዕታትና ዝውክል ዜማታት ንድሕሪት ተመሊሶም ኣብ ምኽባር ልዕላውነት ዝተሰውኡ ብጾቶም ዘዘኻኸሮምን ኣብ ዝኽሪ ዝተዋሓጠሉ መዓልቲ ነይሩ ንሳቶም ነቲ መደብ ክካየድ ምዃኑ ምስ ተሓበሮም ብሓጎስ ከም ዝተቐበልዎም ገሊጾም ዝበዝሑ ካብቶም ተሳተፍቲ ናይቲ ዕለት ድማ ኣብ ዝሓለፈ 25 ዓመታት ካብ 1 ክሳብ 3 ዝኾኑ ውላድ ወሊዶም ኣብ ኣሰር ወለዶም ኣብ ዙርያታት ሃገራዊ ኣገልግሎት ከም ዝርከቡ ይጠቕሱ ካብ ወርስቲ ሕድሪ ሰማዕታት ድማ ኣውረስቲ ክኾኑ ምብቅዖም ዝያዳ ሓበንን ፍናንን ከም ዝስምዖም ብትብዓት ይገልጹ ዳርጋ ኩሉ ህዝቢ መጀመርያ ክወፍር ከሎ ወይ ሰው ቀዳማይ ዙርያ ክወርድ ከሎ መንእሰይ ንእሽተይ እዩ ነይሩ ኣብዚ ሰዓት ድማ ሕጂ ኩሉ ሓዳር ገይሩ ገለ 2 ገለ 3 ገለ እውን
ሕጂ ሓዳር ዝገብር ማለት ናብ ደቁ መልኣኽ ንሳዋ ዝበፅሕ እውን ብዙሕ ሰብ ኣሎ ስለዚ ስቲናቱ ዝጀመሮ ናብ ደቁ ናስጊርዎ እዩ መጀመርያ ንሕና ኣብ ቀዳማይ ዙር ክልቴና ወሪድና ብድሕሪኡ ድማ ኣብ 29 ዙር ወዲ ወሪዱ 30 ዙር ከማን ጓሌ ወሪዳ ሕጂ ድማ ኣብ 32 ዙር ክብ ድማ ታሳልሰይቲ ጓል ወሪዳ ማለት እዩ ሕጂ ድማ ሳቶም ከኣና ሀና 10 ክስዕቡ እቲ ዝተረፈና ሀና ድማ ንሕና ደገበርና ይኻ ልዕሌና ንሳቶም ከኣ ክገብሩ ኣነ ተስፋ ገብር ልዕለይ ኣነ ከማይ ደኮነ ንሕና ብሓዳርኒና ኣልጢፍና ኣቲና ትግቡእ ጌርና ሰብ ሓዳሪና ኣቲና ሳቶም ግን ናሽትን እዮም ደሎ ተማሂሮም ብዝያዳ ብኸምዚ ጥራሕ ደይኮነስ ብትምህርቲ እውን መንእሰይ ማለት ዋሕሳ ሃገር እዩ መንእሰይ ከዓኒ ዕቱብ እዩ ኩሉ ግዜ ኣብ ጎና ሃገሩ ዝሓለፈ ንይከኣሎ ተቐቢሉ ኣብ ኢዱን እግሩን ዝኾነሉ ሰዓት ስለ ዝኾነ ሕጂ ከዓኒ ኣብ ምህናፅ ሃገር ናቱ ግደን ናቱ እጃመን ኩሉ ግዜ ኣለኹ እዩ ዝብል መንእሰይ ብዘይ መንእሰይ ከዓ ሃገር ኮንቲ እያ ንሕና መጀመርያ 94 ወሪድና ሰዋ ብቀዳማይ ዙርያ ካብ ይከኣሎ ተረኪብና ሰጊርናስ ደቅና ከማነይ በፂሖም 32 ዙርያ ኣብፂሕናስ ኣብ ሳዋት ይርከቡለው ሕጂ ከዓኒ ንሕና ከም ትቀደምና ምስ ጉልበትና ምስ ሓይልና ክንሰርሕ ምዃንና ትጉሓት ኢና نينا يدحيري نين كقدمو عردتا توراسن وراسن دلدل حادروا أعقابن حلاون صلال عبقبا لون كذكرهم عشلات عمبابا حمد زتدفنو نهاجر دبابا زي تفلالة يوبع عليت قبيلة كي تباهلو محمد مسكلا حانتتا مقنزم تاركا انصولا كوينوم زحلفو نهاجر صلالا كذكرهم حمد نعفاس تدفنو عبتي أما حبن كذكرهم سحنت عبتابا وفيات نايدندن امبن مقزاتي مزمرو مابدن بعلني مسكرا قدقادو محمدن እቲ ናይ ሰዓታት ቅድሚ ቀትሪ ዝተኻየደ ኣብ ፓርክ ሰማዕታት መደብ ልክዕ ሰዓት 11 ቅድሚ ቀትሪ ድሕሪ ምዝዛሞም ጉዕዞኦም ናብ ከባቢ ቤተ ክርስቲያን እንዳ ቁርቆስ ዝርከብ መንበሪ ገዛ ብሕማም ምኽንያት ዝተሰውአ ኣባል ቀዳማይ ዙርያ ሙልጌታ ሞላ ንሓዘንተኛ ስድራ ቤት ስውእ ሙልጌታ ናይ ጽንዓት ይሃብኩም ቃል ሓደ ብሓደ ድሕሪ ምባል ኣብ መበገሲ ቦታ ባሕቲ መስከረም ልክዕ ፍርቂ መዓልቲ ብናይ ድሕሪ ቀትሪ መደብ ዝሓዝዎ ኣብ ቀጽሪ ኤክስፖ ተፈላለዩ ኣብ ሰዓታት ድሕሪ ቀትሪ ኣብ ቀጽሪ ኤክስፖ ኣብ ዝተኻየደ ዕድመ ዝተገብረሎም ሰብ ስልጣን መንግስትን ግንባርን ዝተረኽብሉ ጽምብል ዕላማት መደብ ኣብ ዝሓለፈ 25 ዓመታት ብመትከል ምህናፅ ሓደስቲ ወለዶታትን ምውሓስ ልእላውነትን ክሰላሰል ንዝጸንሕ ዕማማት ንምቕጻል ድልውነቶም ንምርጋጽ ምዃኑ ኣወሃቲ ገሊጾም እቲ መደብ ገዳይም ስነ ጥበባውያን ኣባላት ቀዳማይ ዙርያ ሃገራዊ ኣገልግሎት ብዘቕርብዎ ጣዕመ ዜማታት ግጥምታትን መሃሪ ዋዛታትን ተሰኒዩ ነይሩ ጸሓፊ ህዝባዊ ግንባርን ንዲሞክራስን ፍትሕን ኣቶ ኣላሚን መሐመድ ስዒድ ኣብ ዘስምዖ ቃል መንግስቲ ኤርትራ ኣብ መጀመርታት ሰዓታት መደብ ሃገራዊ ኣገልግሎት ዝኣወጀሉ ቀንዲ ምኽንያት ናጻ ዝኾነት ብልጽግትን ሕፍርትን ሃገር ንምውናን ምዃኑ ብምሕባር ኣባላት ቀዳማይ ዙርያ ዳግማይ ድልውነቶም ዘረጋግጽ መደብ ብምውዳቦም መጒስዎም ጠቕላሊ ሓለቓ ስታፍ ሚኒስትር ምክልኻል ጀነራል ፊሊጶስ ወልደ ዮሃንስ ብወገኑ
ሳዋ ካብ ኩሉ ከባቢታት ሃገር ንዝመፁ መንእስያት ተቐቢላ ጥዑይ ኣእምሮን ኣካላዊ ብቕዓትን ንኽውንኑ እትምልምል መዲና መንእስያት ምዃና ብምጥቃስ ማሕላና ንምጉላሕ ነቲ መደብ ንዝወደቡ ኣባላት ቀዳማይ ዙርያ ሃገር ኣገልግሎት የውሃና ኢሉ ኣብ መወዳእታ ኣቶ አልአሚን መሐመድ ሰዒድ በአባላት ቀዳማይ ዙርያ ሃገራዊ አገልግሎት ንዝተዳለወት ዓባይ ስእሊ ንኣዛዚ ማዕከል ስልጠና ሃገራዊ አገልግሎት ኮሎኔል ደበሳይ ግደ ኣረኪቡ من إسيان